ሳይኮሎጂ ኣብ ህይወትና ሸውዓተ ነገራት ሚስጥር ሓዙ ኢሉ ይምዕደና። ኣብዛ ኩሉ ነገር ክንካፈል እትደፋፍአና ዓለም ካብ ቁርሲ ዝበልዕናዮ እስካብ ዝሓዝናዮም ስምዒታት ኩሎም ንኽነውፅን ንኽንገልፅን ትደፋፍአና። ንሎሚ ሰላምካ ክትሕሉ ሰዓትካ ክትዕቅብ ናብ ዝበለፀ ንብስኻ ክትዕብን ተደሊኻ ስነ ልቦና ብብሕታዊት ክትሕዞ ኣለካ ዝበሎ ሸውዓተ ሓያል ነገራት ክንደስስ ኢና እስካብ መወዳእታ ምሳይ ፅንሑ። እዚ ቀዳማይ ፋይናንሳዊ ኩነታትና እዩ። ሃብቲ ዝያዳ ዓዊሉ ዝዛረብ ሕሹኽ ክብል እንከሎ እዩ ይብሉ። ገንዘብ ስምዒታዊ እዩ። ንፅፅር፣ ቅኒ፣ ትዕቢት ዋላ እውን ፍርሒ እዩ ዘበገስ። ስነ ልቦና ብቐፃሊ ብዛዕባ ኣታዊታትና ወይም ልምዲ ወፃእታትና ምዝራብ ኣብ ዕርክነትን ዝምድናን ወጥሪ ከም ዝፈጥር እዩ ዝነግረና። ቶም ዝተባሃለ ሓደ መንእሰይ ሓዱሽ ስራሕ ረኺቡ ተሓጒሱ ድማ መላእ ስድራ ቤቱን ኣዕርኽቱን ብዛዕባ ሓዱሽ ደመዙ ነገሮም። ሃንደበት ኣዕርኽቱ ብዝተፈለየ ኣተሓሳስባ ክቐርቦ ጀመሩ። ገሊኦም ልቓሓዮም ሓቲቶሞ፣ ገሊኦም ድማ ኣርሒቖሞ። ቶም ሓጎሱ ናብ ፀቕጢ እዩ ተቐይሩ። ብመሰረት ክኢላ ስነ ልቦና ዶክተር ተራዌል ፋይናንሳዊ ልዕሊ ዓቐን ምግላፅ ናብ ፍርዲ ወይ ናብ ምትላልዩ ከስዕበና ይብል። ዓብዪ ይኹን ንእሽቶ ኣታዊታትካ ሓልዎ። ፋይናንሳዊ ጥዕናኻ ናትካ እዩ ክተመሓድሮ፣ ምስ ዓለም ክትካትዕሉ የብልካን እውን ይብል። ተኻልኣይ ውልቃዊ ቃልስታት ወይም ፐርሰናል ስትራግልስ እዮም። ንቃንዛኻ ዝቁንዞ የለን። ቃንዛኻ ኩሉ ሰብ ኣብ ቅድሚት መስርዕ መንበር ኣይግብኦን እዩ። ምናልባት ጽቡቕ ዘይምህላውካ ፀገም የብልን፣ ግን ኩሉ ሰብ ክፈልጦ ኣየድልን እዩ። ቃልሳትካ ምስቶም ጌጋ ሰባት ምክፋል ተቓሊዕኻን ዘይግደፍ ክትገድፍን ይገብረካ እዩ። ሳራ ብጭንቀት እናሓለፈት ስምዒታታ ኣብ ማሕበራዊ መራኸቢታት እያ ኣስፊራቶ። እቲ ድንጋፀን ሓፂር እዋን ስለ ዝነበረ ነዊሕ ኣይፀንሐትን። ቃንዛኣ ከም ሕቤት ምቑፃር እዩ ተጀሚሩ። ስለዚ ድማ ፈውሲ ምስ እተኣምኑ ዓርኪ ምዝራብ ካብ ህዝባዊ ምግላፅ ዝተፈለየ እዩ። ሳልሳይ ናይ ዝምድና ጉዳያትና ወይም ሪሌሽንሽፕ ኢሹና እዩ። ህዝባዊ ርእይቶታትና ንናይ ብሕቲ ፀገማት ኣይዕረዮምን እዮም። ርክባት ቅዱሳት እዮም። ገና ብናይ ተስፋ ምቑራፅ ህሞት እንዳሃለና ብዙሓት ናብ ሶሻል ሚድያ ወይ ናብ ኣዕርኽቶም ንምውዛዕ ይጓዩ። እዚ ምፍታሕ ኮይኑ ክስምዐካ ይኽእል እዩ፣ ግን መብዛሕትኡ ግዜ ዕዕናዊ እዩ። ዳንኤልን ሊናን ተባኢሶም ዳንኤል ኣብ ትዊተር ዘይተመስገን ዝብል ተሓላቒ ኣግሬሲቭ ዝኾነ መልእኽቲ ኣስፊሩ። ኣዕርኽቶም ድማ ወገን መሪፆም እቲ ቀሊል ብቕሬታ ዝፍፀም ዝነበረ ናብ ዓውደ ውግእ ርእይቶታት ቀይሮሞ። ጠርዓናት ብግልፂ ኣብ ኣየር ምውፃእ ምትእምማንን ቅርበትን የጉድል። ናይ ዝምድና ብድሆታት ብሕታዊ ምግባር ብብስለትን ብጥንቃቐን ምፍታሕን እዩ ዘድሊ። ራብዓይ ፊቸር ፕላንስ ኤንድ ጎል ናይ መጻእታት ዕላማታትካን መደብካን። እዚ ጉዳይ እዚ ብምስጢር ክትሕዞ ኣለካ። ስቕ ስራሕ ዓወትካ፣ ምክንያቱ ጫውጫው ስለ ዝብል። ኣብ ድምፂ ኣልቦ ህርፋን ሓያል ነገር ኣሎ። ዕላማታትና ብኣግኡ ክንውጅን ከለና ግና መፅናዕትታት ከም ዘመላኽትዎ መብዛሕትኡ ግዜ ብኣግኡ ናይ ምዕዋት ስምዒት ይስምዐና። ድሕሪ እዋን ግን ሞራልና እናስኣና ንኸይድ። ጀምስ ብዛዕባ ናይ መፅሓፍ ምፅሓፍ ሓሳቡ ንኩሉ ነጊሮ። ኣብ መጀመርያ በቲ ንኣዳ ተሓጒሱ ነበረ፣ 6 ወርሒ ግን ሓሊፉ። እታ መፅሓፍ ድማ ፈፂማ ኣይተጀመረትን። ንምንታይ? ብዛዕባኡ ምዝራብ ነቲ ዓስቢ ዘድልዮ ክፋል ሓንጎሉ ይዕግቦ ስለ ነበረ። ድሕሩ ግን ዝነበሮም ሞራል ናብ ተስፋ ምቑራፅ ኣትዩ። ስነ ኣእምሮዊ ምሁር ፒተር ኣብ ምውሳን ዕላማ ዝነበሩ መፅናዕቲ ከም ዝስዕብ የመላኽት። ዕላማታትካ ብግልፂ ምእዋጅ ንዕኡ ንምዕዋት ዘለና ተኽእሎ ከውሕድ ከም ዝኽእል እዩ ዝሕብር። ክሳብ ትስጉም መደባትካ ሓልዎ፣ ውፅኢትካ ድማ ባዕሎም ይዛረቡ ይብል። ሓምሻይ ፀገማት ስድራ ቤት ሚስጥር መሓዚ። ካብ ምቅላዕ ተኣማንነት እዩ ዝዓቢ። ኩሉ ስድራ ቤት ጉዳይ ኣለዎ። ነቶም ፀገማት ብግልፂ ክነካፍለሎም ከለና ግን ብፍላይ ካብ ብስጭት ተበጊስና ድሕርና ክንፅግኖ እንደሊ ዝምድና ኢና ንጎድእ ዘለና።
ናይ ስነ ልቦና ተመራመርቲ ስድራ ቤታዊ ፀገም ምክፋል ኣብ ትሕቲ ቁፅፅርን ድጋፍን ሃዋህው ክኸውን ከም ዘለዎ እዮም ዝዛረቡ። ማለት ብሕርቃን ወይ ብርህራሄ ፈፂሙ ዝኸውን ነገር የለን። ዕላማኻ ፈውሲ እንተዘይኮይኑ ብሕትውና ቀዳማይ ስጉምቲ ስለ ዝኾነ። እቲ ሻይሻይ ምስጢራዊ ጉዳይ ሕሉፍ ስምባደና ወይ ፓስት ትራውማ እዩ። ፈውስኻ ውልቃዊ እምበር ህዝባዊ ንብረት ኣይኮነን። እቲ ስንባድኻ ቁኑዕ ክኸውን ይኽእል እዩ። ንኹሉ ሰብ ምክፋል ግን ሓደ ግዜ ቁስልኻ ክንዲ ዝዓፆ ዳግማይ ክኸፍቶ ይኽእል እዩ። ካብ ግዜ ቁልዕነቱ ካብ ዝወረዶ ግህሰት ዝድሓነ ልዮ ቁንጣሮ ዛንቱ ኣብ ኢንተርኔት ዘርግሕ ጀሚሩ። ገሊኡ መልስታት ርጋፍ ክኸውን ከሎ ገሊኡ ድማ ጨኻነ ተመሎም ነይሮም። ተዓዘብቲ ዘይኮኑስ ቴራፒስት ከም ዘድልዮ እዩ ልዮ ተረድዩ። ምሕዋይ ስንባደ ድሕነትን ምዕጋትን ከም ዘድሊ እዩ ዝገልጽ። ቃንዛኻ ነቶም ክሕግዙኻ ዝሰልጥኑ ወይ እውን ምስቶም እምነትካ ዝረኽቡን ኣካፍል ይብለና። እቲ ሻውዓይ ብምስጢር ክትሓዝ ዘለዎ ሕክምናዊ ታሪኽና እዩ። ሜዲካል ሂስተሪ ጉዕዞ ጥዕናኻ ውልቃዊ እዩ። ብዙሕ ክተካፍል ከለኻ ርእቶታት ፍርሒ ወይ እውን ጸለማ እዮም ዝዕድሙ። ኒና ኣብ ናይ ስራሕ ምርመራ ጥዕና ኣእምራዊ ፀገማታ ንመሳርሕታ ካፊላ ክርዳእ ተስፋ ብምግባር ነይሩ። ይኹን ዳ እምበር መሳርሕታ ብዝተፈለየ ተሓሕዛ ክገብረላ ከም ዝጀመረ ዝተብሂላ ፍትሓዊ ኣይነበረን፣ ግን ናይ ብሓቂ ነይሩ። ንቕሓት ምዕባይ ኣገዳሲ እኳ እንተኾነ ክኢላታ ስነ ኣእምሮ ግና ዶባት ቁልፊ ምዃኖም ይዛረቡ። ብሕትውናኻ ሓይልኻ እዩ። ኣብ ጫውጫው ዝተመለስ ዘመናዊት ዓለም ስቕታ ልዕሊ ሓያል ሓይሊ እዩ። ሙሉእ ታሪኽካ ንማንም ዕዳ ይብልካን። እቲ ክትከላኸለሉ እትመርጾ ሕፍረት ዘይኮነስ ጥበብ እዩ። ስለዚ ዕላማታትካ ሓለዉ። ከምኡውን ሰላምካን ጸዓትካን ክትዕቅብ ናብ ዝበለጸ ነብስኻን ክትዕብን ተደሊኻ እዞም ኣብ ላዕሊ ዝተጠቐሱ 7 ሓያላት ሚስጥራት ንውልቅኻ ወይ ብምስጥር ክትሕዝ ኣለካ ናይ ሎሚ መደብና እዩ። እዚ ቪድዮ ጠቓሚ ኮይኑ ተረኺብኩሞ ላይክ ብምግባር ከምኡውን ምስ መሓዙትኩም ሼር ብምግባር ነተመሳሳሊ ቪድዮ እንትሕዝቶን ድማ ንቻናልና ሰብስክራይብ ብምግባር ቀጻሊ መደብ ክንራኸብ ኢና። ሰናይ ግዜ